መዓልታዊ እንጠቕሶም ወይ እውን መዓልታዊ ዘጋጥሙና ኣገደስቲ ሓረጋት። እዚኦም ፍሬዛል ቨርብስ ንብሎም። ፍሬዛል ቨርብስ ማለት ሓደ ቨርብ ፕላስ ሓደ ፕሪፖዚሽን ብሓባር ኮይኖም ሓደ ትርጉም ዝህቡ እዮም፣ ፍልይ ዝበለ ትርጉም። ነዚኦም ኣዳናገርቲ ዝገብሮም፣ ብዙሕ ሰብ ብጌጋ ዝርድኦም፣ ቨርብ ዘለዋ ትርጉምን እታ ፕሪፖዚሽን ዘለዋ ትርጉምን ብሓደ ምስ ለገበ ካብ ናይ ክልቲኦም ዝተፈለየ ትርጉም ስለ ትህብ እያ። ንኣብነት ሉክ ኣፍተር። ሉክ ምጥማት እዩ ቃል በዓሉ። ኣፍተር ብድሕሪት እዩ። ሉክን ኣፍተር እንተላጊበን ግን ቶታሊ ካልእ ትርጉም እየን ዝህባ። ሉክ ኣፍተር ምክንኻን። ሉክ ፎር እንተኢልና ንኣብነት ሉክ በይና፣ ፎር በይና ዝህቦ ትርጉምን ምስ ተሓወሳ ዝህቦ ትርጉምን ካልእ ሳልሳይ ትርጉም እዩ። ሉክ ፎር ምድላይ ማለት እዩ። I am looking for my pen፣ ፒሮ ይደሊ ኣሎ። ስለዚ እዞም ከምዚ ዓይነት ሓረግ ኮይኖም መዓልታዊ ንጥቀመሎም። ቁሩብ ከቕርበ ናብታ ቪድዮ ክብለኩም። ዌክ ኣፕ። ዌክ ኣፕ፣ ስቶፕ ስሊፒንግ፣ ተበራበር ማለት እዩ። Every day I wake up before 7 in the morning. ጌት ኣፕ። ጌት ኣፕ ምትሳእ እዩ። ዌክ ኣፕ ኤንድ ጌት ኣፕ ሕጂ ብዙሕ ሰባት የደናግርዎን እዮም። ዌክ ኣፕ ምብርባር እዩ። ጌት ኣፕ ግን ምትሳእ እዩ፣ ካብ ዓራትካ ምልካእ። Okay? So I usually get up around 6 o'clock in the morning. ተርን ኦን። ተርን ኦን ቃል በዓሉ ተርን ሓደ ነገር ምጥዋይ፣ ግን ተርን ኦን ክኸውን ከሎ ምውላዕ። ተርን ኦን ምውላዕ። ተርን ኦን ምውላዕ። Turn on the TV. I want to watch news. Turn on the TV. I want to watch news. ነታ ቲቪ ወላዕያ፣ ዜና ክርኢ ደልየ ኣለኹ ክንብል ከለና ተርን ኦን። ተርን ኦፍ በንጻሩ ምጥፋእ ማለት እዩ። ተርን ኦፍ። Turn off the light. ነታ መብራህቲ ኣጥፋያ ክንብል ከለና። ፒክ ኣፕ፣ ከምቲ ቀዲመ ዝገለጽክዎ ፒክ ሕጂ ምልዓል እዩ። ንሓደ ነገር ብፍላይ ብኢድካ ወዲቕ ዘሎ ነገር ክተልዕል ከለኻ ፒክ። ፒክ ኣፕ ግን ዋላ ንሰብ እውን ብመኪና ምምላእ ወይ ካብቲ ዘለዎ ተቐቢልካ ምውሳድ ከም ማለት ክኸውን ይኽእል። To lift something from somewhere or to take someone, to collect someone፣ ብፍላይ ብመኪና ትማልኦ ከለኻ ማለት እዩ ፒክ ኣፕ። I'll pick you up at 6 after work. I'll pick you up at 6 after work. ሰዓት 6 ድሕሪ ስራሕ መፅየ ክወስደካ እየ ክንብል ከለና፣ ብፍላይ መኪና ሒዙ ሓደ ሰብ ንኻልእ ሰብ ክወስዶ ከሎ ማለት እዩ። ፑት ኦን ምኽዳን። Don't forget to put on your jacket. ጃኬትካ ምኽዳን ኣይትረስዕ። ቴክ ኦፍ። ቴክ ኦፍ፣ ቱ ሪሙቭ ዮር ክሎዝስ፣ ክዳንካ ምውፃእ ማለት እዩ። ወይ እውን ቴክ ኦፍ ሓደ ነገር ክፍለ ከሎ። The plane took off ተልና ሕጂ ነፋሪት ብናህሪ ክትጓዓዝ ፀኒሓ ካብ መሬት ልክዕ ትለቅቕ ከላ ማለት እዩ። ቴክ ኦፍ። The plane will take off at 7 o'clock. ወይ እውን take off your clothes and go to bed. ጊቭ ኣፕ። ጊቭ ኣፕ። ጊቭ ኣፕ ምቁራፅ ማለት ሓደ ነገር ምቁራፅ ወይ እውን ተስፋ ምቁራፅ ክኸውን ይኽእል። To stop trying or quit something. To stop trying፣ ካብ ምፍታን ደው ምባል፣ ምቁራፅ ወይ ተስፋ ምቁራፅ። Okay? Don't give up on your dreams. Don't give up on your dreams. ኣብቲ ሓሳብካ ወይ ኣብቲ ክትገብሮ ትደሊ ነገራት ተስፋ ኣይትቑረፅ፣ ኣይተቋርፅ ንምባል። Find out, to discover or learn something. Find out ምርካብ ማለት እዩ ወይ ምርዳእ ሓደ ነገር። Okay? I found out that the meeting was cancelled. እታ ኣኼባ ከም ዝተሰረዘ ድሒረ ፈሊጠ። I found out later ተልና፣ I found out that the meeting was cancelled. እታ ኣኼባ ከም ዝተሰረዘ ፈሊጠ ወይ ተረዲኤ ንምባል። Run out of። Run out of ሓደ ነገር ምውዳእ ማለት እዩ። The shop has run out of sugar. The shop has run out of sugar. እቲ ድኳን ሽኮር ወዲኡ ወይ ሽኮር የለን ክብል ከሎ ማለት እዩ። Okay, sit down። Sit down ኮፍ ምባል ማለት እዩ። Please sit down and wait for me. Please sit down and wait for me. ኮፍ በል እሞ ተጸበየኒ ወይ ኮፍ ኢልካ ተጸበየኒ ንምባል። ስታንድ ኣፕ። ስታንድ ኣፕ ካብ ኮፍ ኢልካ ጀሚርካ ምትሳእ ማለት እዩ። ስታንድ ኣፕ። Okay? Stand up and say hello to the guests. ተሲእኻ ሰላም በሎም ክንብል ከለና። ጊቭ ባክ። ጊቭ ባክ፣ to return something back to somebody. ሓደ ካብ ገለ ሰብ ወሲድካ ዝነበርካ ነገር ክትመልስ ከለኻ ጊቭ ባክ፣ ወይ እውን ሓደ ጽቡቕ ዝገበርካ ነገር ጽቡቕ ትመልሰሉ ከለኻ እውን ብተመሳሳሊ you have to give back. Okay? Go out, to leave a house or to depart. ካብ ዘለኻዮ ቦታ ምኻድ፣ ምውፃእ ወይ ምርሓቕ፣ especially ካብ ዕፁው ዝኾነ ክፍልታት። Okay, next, call off. Call off, cancel something ማለት እዩ። Cancel program፣ ምስራዝ። Okay? They called off the match because of the rain. ብምኽንያት ዝናብ እቲ ዝነበረ ናይ ፀወታ መደብ ሰሪዞሞ። They called off the wedding in the last minute. እቲ ዝነበረ ናይ መርዓ መደብ ኣብ መወዳእታ ሰሪዞሞ፣ ብገለ ዘይምስማዕ ማለት። ስለዚ Call off ምስራዝ ማለት እዩ። Hold on. Hold on means to wait for a short period of time. Hold on, I'm coming. ሓንሳእ ጽናሕ፣ መጻኹ ክንብል ከለና። Okay? Hold on, I will be ready in a few minutes. ሓንሳብ ጽናሕ፣ ድሕሪ ገለ ደቓይቕ ክዳሎ እየ ወይ መጻኹ። እዚ ተመሳሳሊ ትርጉም ኣለዎ። Look after ምክንኻን ማለት እዩ። Look after my dog while I'm away. ኣብ ዝገሽኩሉ ግዜ ወይ ኣነ ብዘይሃለኹሉ ግዜ ደሃይ ከልበይ ግበር ወይ ንኸልበይ ተኸናኽኖ። Okay? She looks after her old parents. እሳ ነቶም ብዕድመ ዝደፍኡ ወለዳ ትከናኸኖም ንምባል። Okay? ስለዚ look after ምክንኻን እዩ። ብተመሳሳሊ take care of። Take care of ከዓ ምክንኻን እዩ። Take care of my house ኢልካ ንናይ ገዛይ ተኸናኸኖ ወይ ብግቡእ ሓዞ። To manage and take care. Take care means to manage and handle something. Okay? Break down ምስባር ወይ ካብ ስራሕ ወፃኢ ምዃን። Break down. The machine broke down and it's not working now. እታ ማሽን ኣይሰርሐን ኣላ። ብፍላይ ንማሽንስ። The photocopier broke down and it's not working now. ካብ ስራሕ ወፃኢ ኮይና ምህላዋ ክንሕብር ከለና። My car broke down on the way to my work this morning. መኪናይ ሎሚ ንግሆ ንስራሕ እንዳኸድኩ ተሰይራ ወይ ካብ ስራሕ ወፃኢ ኮይና ክንብል ከለና። Get along. Get along with someone ማለት ምስ ካልእ ሰብ ምስምማዕ፣ ምስናይ፣ ተራዲእኻ ክትከይድ ምኽኣል ማለት እዩ። Those brothers get along very well. They work together all the time. Those brothers get along very well. እቶም ክልተ ኣሕዋት ናይ ብሓቂ ተሰማሚዖም ተሳንዮም ይኸዱ ክንብል ከለና። Come across. Come across ማለት በጋጣሚ ሓደ ነገር ከጋጥመካ ከሎ፣ okay? ወይ ኣብ መገድኻ ሓደ ነገር ከጋጥመካ ከሎ። I came across ኢልና ንሓደ ዘጋጠመ ነገር ንጠቅስ ከለና። I came across an old photo of many years ago when I was cleaning my room. ገዛ እንዳጽረኹ ከለኹ ናይ ቀደም ስእሊ ኣጋጣሚ ረኺበ። ስለዚ ኣጋጣሚ ትረኽቦ ነገር ማለት እዩ። Look forward to. Look forward to ብባህጊ ወይ ተሃንጢኻ ትጽበዮ ነገር ማለት እዩ። I'm looking forward to my sister's coming. ሓብትኻ እንተ ደኣ ካብ ርሑቕ ቦታ ድሕሪ ነዊሕ ግዜ ትመጽእ ኣላ፣ I'm looking forward to her coming. I'm looking forward ኢልና እቲ ንህንጠዮ ወይ እቲ ንብህጎ ክኾነልና እንደሊ ነገር ንጠቅስ ማለት እዩ። Cut down on. Cut down on something. ሓደ ነገር ክትቅንስ ክትደሊ ከለኻ፣ እቲ ትወስዶ ነበርካ መጠን ወይ ትጥቀመሉ ነበርካ መጠን reduce ትገብሮ፣ ክትቅንሶ ክትደሊ ከለኻ። I want to cut down on sugar. I want to cut down on sugar. ሓኪም እንተ ደኣ ሽኮር ትወስዶ የብልካን ኢልካ፣ I want to cut down on sugar. ትወስዶ ነበርኩ መጠን ናይ ሽኮር ትወሓደ ክገብሮ፣ ክቕንሶ ወይ ከድፎ ደሎ ክትብል ከለኻ ማለት እዩ። Throw away. Throw away እዚኣ ዳርጋ direct እያ። Throw away ሓደ ነገር ምድርባይ፣ ምእላይ ወይ ምቁራጽ። Throw away those papers. ወረቐት እዚአን ደርብዮ ወይ እለዮ ካብ ጣውላ፣ ምክንያቱ anymore ኣድላይ ኣይኮነን ካብ ሕጂ እኒኦ። Okay? ካብ ጥቕሚ ወፃኢ ንምባል። ስለዚ ከምዚ ዓይነት phrases ክንዛረብ ከለና ይኹን ክንሰምዕ ከለና፣ ክንዛረብ ከለና ዝያዳ ሓሳብና ክንገልጽ፣ ክንሰምዕ ከለና ከዓ ሰባት ትኽክል እንታይ ማለት ምዃኖም ክንርዳእ። ኣብ ገለገለ እዋን በተን ትርጉም ናይተን single words፣ በታ verb ወይ በታ preposition፣ በቲ ናይ original ትርጉመን ስለ ንሓስብ ብጌጋ ንርድኦ ኢና ብዙሕ ነገራት። ስለዚ ከምዚ ዓይነት phrase ኣገዳሲ እዩ። Thank you very much. Don't forget to subscribe, share and like. And especially your comments are very important.